مريم هرنكسوس بنت اجزتنا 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 مريم مهارنا كريستوس سناي مسغانا صلوت سناي ነገር ንዝገበረልና يقربها لእግዚአብሔር አቦን ጎይተና አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓሊውናን አቅሪብናን ተቀቢልናን ተማዕቅብናን አጽኒዕናን ክሳዕዛ ሰዓት ዚያውን አብጽሕና እይሕጅውን በዛ ቅድስ ስዕለ ዚአን ብኩሉ ዘመን ይወትናን ብፍጽም ሰላም ክሕልወና ኩሉን ዝሕ እግዚአብሔር አምላኽናን ልምነለና ኦ ጎይታና እግዚአብሔር ኩሉ ትሕዝ አቦን ጎይተና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለሰወርካናን ዝረዳእኻናን ዝሓለኻናን ናባኻውን ስለዘቕረብ كانان تقبل كانان سلازعوب كانان زصنع كانان كسعزا سعزياون سلازبصح كانان مسكنك كالنا او غويتا يقرب لنا او مفكر سب سلازن منك كالنا كم محرت كان دللنا نزا قدس على زيان كل زمن يوتنان ناخاب بنفرح بفصم سلام كم فصمها بنا كل قناعه كل مكران حبون غورن زغنا كل قبر شيطانن مخرخ فاسبات من لعل صلان او غويتا كابا يرحق كاب كله حزب خاون ارحق كاب زوريا قدس بتازون ارحق زطعمن زحيشن عززلنا تمنن انقربيتن كل حال صلاه انكرق سلطان ذهب كنا نسخاخمو كاب كل خف ادحنا بالها نمبر نفتنا ايتتون حد ودخا غويتانا املخنا مدحنان يس كرسس من تفقر سبيل بزغبر محرت نقرتان مساخا معرم حوم زغنا منفس قدسن لومن كل سعن نزل عالم امين ناي مسغانا صلو ناي نسحا مزمور 51 واملاك كم صالح محرني كم تعبير رغبه سايدمسس كاب ابساي صبيك حصبني كاب حطياته يصرني انا ابساي فلط اللهمو حطياته كل بغزي يقدم يخايو بزربخا صادق بفردخاو نصون كاتركب ساننا اخاطراي بدلكو اب قدمي خا اكاي غبركو نو بابسات ولدكو نك اب حطيات تنستني نون حق وشتي خاطر دليو اب حبن طم مهرني من تغصرس سم عزاصريني كبرد قصعدو صبني تنسقت كاينا عصم تحغوسات بهتان حغوسنا اسمعني كسكاب حطياتي كولو نبزلو عبساي وندمسسو واملاخ صوري لب فطرلي صنع منفكس عوشتي حدث كاب غص كاي دربيني حغوس مدحان كامل سلي بفقادنيا منفسون دغفني مقدخان مفرس خمرم ايه حتانا بخاكم لسيم واملاخ مدحاني كاب دادم انغفني لسانين صدق حلل كتبللو يا غويتا افاي مسغانا خنغر سخنا فري كفت مسوعات بهب لك كاني تزيكونس مقرب كل كانره مسوعات مرارايتو غوني خمو مسوعات املاخ صبر منفسيو واملاخ نصبرن قطقط لبايتو نقونيخا نصيم صغخا سناي غبرلا مكاتيات يرساليم ندق شب مسوات صرق بزحر مسواتي بمل مسوات بهكب لكايو شو عم مسوي اخا روح قرب الكايم هاليلويا صلوت غزي دقاس نكرسون غسين املاخين مسغانا قربلو حطياتي كحد قلي كعلم منو ذا سعزيا من بارسغا غويتا يس كرسس ام مقابر مفصمتا ساعات معلتن ايا كمون دقاس امثال مسل زخونت كموداتا غزي عدم سب تقصر مزمر 130 وجابير كاب عمقنا باخ اوخو غويتا دمص يسمع اذان كان ابزم صمهلا يقلبا و እግዚአብሔር አበሳንተ ተቋጻጽር ካስ ጎይታ የመንደው ክብልዩ ግና ከም እንት ክፈርሑ ኻይቅረታ ምሳኻሎ ንእግዚአብሔር ጽበ ነፍሰይ ጽበላ በቃሉን ተስፋ ገብራለሁ ሐለፋተም ወጋህታ ጽበ ያሐለውት እወ ሐለፋተም ወጋህታ ጽበ ያሐለውት ነፍሰይ ንእግዚአብሔር ትጽበየላ ብዙሕ መድሓን ከ አቡ ይሞ ወእስራኤል ንእግዚአብሔር ተጸበዮ ንሱ ون إسرائيل كاب كله أبساو كدحنا إيو هاليلويا وأግዚአብሔር لبي يتعبين أنتيك لعل أي بلان أب عبين يستوعلون نجار أي ملالسن لنفسي أهدأكوا سقبلكوا كم تبز حدق هزان أبحو في أديو نفسي كم تبز حدق هزان أبايكم ويا أتا إسرائيل كاب حج نزل ألم بكزيابير تسفى قبر هاليلويا آمين هاليلويا مزمور 130 كلتان او እግዚአብሔር ንዳዊት መከሩ ኩሉ መከሩ ዘከረሉ ንሱን እግዚአብሔር ከምዝ መሐለ ቦታ እግዚአብሔር መህደሪ ነቲና ያዕቆብ ስልጡን ከሳ ዝረከብሲ በሐቂና ድኳን ቤተ ያአቱን አመንጸፍ አራተ አይድይብን ነእንተ ድቃስ ንኸበሩ አይኖን ሰለምታ ይብን ኢሉ ነቲና ያዕቆብ ስልጡን ከም ተማጻበኤ
ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ መሮሪዓር ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ኦ እግዚአብሔር ንስኻን ታቦት ሃይልኻ እንተንስእ ናብ ቦታ ዕረፍትኻ ንኣ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባይራይኻ ኢልካ ገጽ ቅብኦኻ ይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቕመጥ እየ ውሉድካ ኪዳነይ ነቲ ዝምህሮም ምስክረይ እንተሃለው ውልዶም ድማ ኣብ ዝፋንካ ንሃዋሩ ክቕመጡ እዮም ኢሉ ብሓቂ መሃለሉ ካብኡ ኣይርሕቕን እዩ እግዚአብሔር ንጽዮን ባሕሪዋ እሞ መሕደሪኡ ክትከውን ብሃጋ ኣዝያ ንሃዋሩ መዕረፊተ እያ ብሂገያ እሞ ኣብዚኣ ክነብር እየ ንሲሳያ ኣጸቢቐ ኸባርኾ ንድኻታታን ጌራ ከጽግቦም እየ ንካህናታ ምድሃን ከልብሶም እየ ቅዱሳና ከዓ ብሃጎስ ዕልል ክብሉ እዮም ኣብኣ ቀርኒ ዳዊት ኣብቆለ ከብቅል እየ ንቕቡኤ መብራህቲ ኣዳለኹን ንጸላእቱ ነውሪ ከልብሶም እየ ኣብ ልዕሊኡ ድማ ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣህዋት ብሓደ ሃቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዝፈሪ ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘለዓለምን ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጤሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 እንሆ ኣቶም በለይቲ ኣብ ቤት እግዚአብሔር ተቆሙ ኩልኹም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ መዝሙር 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምዘከርና በኸና መሰንቆታትና ኣብቲ ኣብኡ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩና እናበሉ ክንሕጎስ ለመኑና ከመይ ጌርና ኢና መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌመይ እንተ ረሲዐክስ የማነይቲ ኢደይ ትረስዓኒ እንተ ዘይዘኪረክስ ንኢየሩሳሌም ካብ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብትን ሓገይ ትጣብቕ ኦ እግዚአብሔር ነቶም ኣፍርሱ ክሳብ መሰረት ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትንዓንዊ ዘሎኪ ጓል ባቢሎን እንተ እቲ ዝገበርና ዝፈዴክስ ምስጉን እዩ ንህፃናትኪ ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 بملو لبي مسجنك قدم أمالخت مسجنك زمر قالك حلف أخل سمك عبي غاي خامون أب قدس مقدس كابي لخسق دي نسمك ونسلس على خان حق غاني لغا مسجون إيه بتاتسوى أخلا ما علتم اللسك اللي أتبع غان النفسي بأبرت عغايا قويتها كلهم نقصات مدرق على أفكار سميعهم مسجون خايم كبر إجزابيهر عبي يوم بزعبا مقدسات إجزابيهر كزمر يوم إجزابيهر لقول يوم نتحتي رؤيا نعبون كبر حق يلا اليوم بما أخل مكرا كوانت غير كون سغايا وتقبرني إيدكا أبكراس على أتي تزرق يمانيتي إيدكا وانت دحنا إجزابيهر كفت سملأيو قويتها تسقى نزل عالمين برن تكبر أداو كاي تحدقوا هالليلويا آمين هالليلويا Not good. Not on it. ጎይታዬ ናባኻዮ ይኣልኹ ቅዲፍካ መጸኒ ክጽዋዓካ ኩልኹ ንድምፀይን ጽንበሎ ጸሎተይ ኣብ ቅድሚኻ ከም ዕጣን መልዓል እደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊድ ገበረሉ ድኸይ ክናፍር የሕሉ ምስ ገበርቲ እከይ ረሲእነት ከገበርሲ ልበይ ናብ ክፋት ኣይተዘንብሎ ኣነ እውን ካብቲ ጥዑም ብልኦም ኣይብላ ጻድቅ ይውቃዓኒ ለዋሃት እዩ ይዝለፈኒ ዘይቲ ርእሲ እዩ ርእሰይ ኣበዮ ጸሎተይ ግና በእከዮም እዩ
ፈረድቶም በገደል ምስ ጸሓፉ ቃላታይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዘድልሞን ዝሕርሶን ኣዕጽምትና ከምኡ ካብ ኣፍሲኦ ተበተነ። ወ እግዚኣብሔር ጎታይ ዓይንተይ ናባኻ እየ ናባኻ እውከል ኣለኹ ንነፍሰይ ኣይትኸዋ ካብቲ ዝየጻውዱለይ መጻውድያን ካብ መፈንጠራ ገበርቲ ከይንሓለወኒ ኣና ንሕልፍ ከለኹስ ረሲኣን ኣብ መጻወድያኦም ይውደቁ። ሃሌሉያ አሜን ሃሌሉያ። Go ahead. 142 መዝሙር 142 ብዓውታን ናብ እግዚአብሔር ወይ ብድምፀይ ናብ እግዚአብሔር እምህለል ኣለኹ። ጓህየይ ኣብ ቅድሚኡ ይኽዑ፣ ሽጃረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መደደይ ፈለጥራ። ኣብታ ዝሓልፋ መደዲ መፈንጠራ ሓቡለይ። ኣብ የማን ጠመንትሞ ርአ ዝፈልጠኒ የልቦን መዕቆቢ ሳንኩ ንነፍሰይ ንገዲ ዘገብረላ የልቦን። ኦ እግዚአብሔር ናባኻ ኣእዌኹ ንስኻ መዕቆቢየ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ። ሓይሎምኒ እዮም እሞ ካብ ሰንጐድጐተይ ኣናድፈኒ። ንስምካ ክማሱስ ንነፍሰይ ካብ ማእሰርቲ ኣውፃእያ። ሰናይ ክትገብረለይ ኢኻ እሞ ጻጻቃን ክኸቡኒ እዮም። ሃሌሉያ አሜን ሃሌሉያ። ሰሚ ሃሌሉያ። ነፍሰይ ንእግዚአብሔር ኣመስግኒ። ብህይወተይ ከለኹ ንእግዚአብሔር ክመስግኖ ክሳብ ዘለኹ ንኣምላኸይ ክወድሶ እየ። ብመሳንፍቲ በቲ ክረድእ ዘይክእሎ ወዲ ሰብ ኣይትወከሎ። ትንፋሱ ይወፅእ ናብ መሬት ይመለስ። በታ መዓልቲ እትያ ሓቀኛኡ ይጠፍእ። ኣምላኽ ያዕቆብ ዘረድኤቱ ተስፋኡ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባህርን ኣብኡ ዘሎ ኩልን ዘገበረ ንሓቂ ክሳዕ ዘላለም ዝህሉ ንጡቃዓት ፍትሒ ዝወፅኣሎም ንጥሙያት እንጌራ ዝህቦም ንሱ እዩ። እግዚአብሔር ንእሱራት ይፈትሆም። እግዚአብሔር ንእንቲ እሱራት ይኸፍተን። እግዚአብሔር ንስደነኑ ይቅንኦም። እግዚአብሔር ንጻድቃን ይፍቅሮም። እግዚአብሔር ንስደተኛታት ይዕቅቦም። እግዚአብሔር ንዘኸታምን መበለትን ይእልዮም። ንመገዲ ረስያን ግና የጠዋውያ። እግዚአብሔር ንዘላለም ይነግስ። ወ ጽዮን አምላኽኪ ንውሉድ ወለዶ ይነግስ። ሃሌሉያ ሃሌሉያ አሜን ሃሌሉያ። ነቢያት ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጽ፣ ንስሉዳት እስራኤል ቅረብ ነብሲ ንልቦም ተሰውሩ ይፍውስ፣ ንቑሳሎም ይዘንን። ቁፅሪ ከዋኽብቲ ይቖፅር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስተውዓሉ ወሰን የብሉ። እግዚአብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚአብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጫጫዊት ከዋኽብትን ዝምግብ ዘምሩሉ። ንሓይሊ ፈረስ ኣይህውጎን፣ ብአጋር ሰብ ኣይሕጐስን። እግዚአብሔር በቶም ዝፈርህዎ ንጸጋኦም ዝጽበዩ ይሕጐስ። ማህርሃር ማዕጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ። ወ ኢየሩሳሌም ንእግዚአብሔር ኣመስግኒ። ወ ጽዮን ኣምላኽኪ ወድሲ። ኣብ ወሰናቱ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቐልጢፉ ይጐይ። ንበረድ ከም ጸምሪ ይህብ፣
ناسحيتا كم حمخشتي بتنو نبردو كم رفرف يدربيو أب كرمي قرخة من يقوم قالوا يسدد أمه يمخو نفاسو ينفس أمه ماياتي وحزو قالوا نيعقوب سرعتاتون فردتاتون لإسرائيل نجري نخالوت أحزاب كم زيك وتو أي قبر اللومن فردتاتو أي فلتون هللويا هللويا آمين هللويا. መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእክቲ ኣመስግንዎ ብዘለኹም ሰራዊት ኣመስግንዎ ኣተን ፀሓይን ወርሕን ኣመስግንዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሃውን በረድን ኣሳሒታን ግመን ቃሉ ተስልጥ ቦብላን ኣቱም ኣኽራንን ኮረብትን ኩልኹም ፈረይቲ ኣዕዋምን ጽድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ኣበይት ምስናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ መት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽአ ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባርኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና ኣሜን ክፍልታት ጸሎት እንሆ ኣብ ቅድሚት ቅኖ ፈራዲ ቀወም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመ ንኹነኔ ንፍርድን ብቁዕ ስለ ዝኾነ ብብዝሒ ኃጢአት ርዕድን እንቅጥቀጥን ኣለኹ ግና ነፍሴ ጌና ኣብ መሬት ትነብሪ ካብ ዝሓለኽ ዝተነስሒ ምክንያቱ መሬት ኣብ መቃብር ኣይወድሱን እዩ ኣብ ሞት ከዓ ዝዝክሩ የልቦን ኣብ ገሃነም እውን ዝመስግኑ የልቦን እሞ ካብ ድቃስ ትህኪት ተንስኢኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድሕነን እናበልኪ ተማህፀኒ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም መዋእል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ትነብር እንተ ትኸውንሲ ነፍሰየ ንፁር ዝኾነ ምክንያት መሃለወኪ ነይሩ ግናኸ እቲ ጽይፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝላቕ ኣብ ዓራት ኃጢአት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ኮለኺ እንታይ እዩ እቲ እትጽበዮ መልሲ ኦ ክርስቶስ ኣምላኺ በቲ ኣዝዩ ዘፍርሕ ፍርድኻን እስንብት ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይን ዘይግድስ ዝኾነ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እንዳወቃዕኩ ኦ ኣምላኽ ኣነ ገበነኛ እሞ ይቕረ በለለይ እናበልኩ ኣለኹ ይዘልፈኒ ወለዓለም ዓለም አሜን Yes. تقلطف صلال ردئ
أبهلناي كم معبل أقرب بالله كفو حسابات كاباي أرحقيو نتا حمنت نفسي بغنتنت أزيو حلوات فيوا اللومو ناب صلوتن من قاحن أبجسيا مغنياتو نسخي كآليتن مهرتن اتلمن على ليت أدائري أدا من جي هوات نجوسي أملاخين ويتا يسوس تسفيري آمين. Graciously accord, graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us, according to our hope in you. For the eyes of everyone wait upon you, for you give them their food in due season. Hear us, O God, our Savior, the hope of all the regions of the earth. And you, O Lord, keep us safe from this generation and forever. Amen. Blessed are you, O Lord, teach me your statutes. Blessed are you, O Lord, make me to understand your commandments. Blessed are you, O Lord, enlighten me with your righteousness. Your mercy, O Lord, endures forever. Despise not, O Lord, the works of your hands. You have been my refuge from generation to generation. I asked the Lord and said, have mercy on me. Heal my soul, for I have sinned against you. Lord, I have fled unto you. Save me and teach me to do your will, for you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing. To you belongs praise. To you belongs glory. O Father, Son, and Holy Spirit, existing from the beginning, now, and forever and ever. Amen. It is good to give thanks to the Lord and to sing praises unto your name, O Most High, to show forth your mercy every morning and your righteousness every night. Holy God, holy mighty, holy murder, who was born of the Virgin, have mercy upon us. Holy God, holy mighty, holy murder, who was crucified for us, have mercy upon us. Holy God, holy mighty, holy murder, who rose from the dead and ascended to the heavens, have mercy upon us. Glory to the Father and the Son and the Holy Spirit, now and forever, and the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Sulus Kudus Maharana, O Sulus Kudus Maharana, O Sulus Kudus Maharana. O goita hatiyatna hadagalna, O goita badalna yitsabsabalna, O goita abasana yqrabalalna, O goita nhumat qabs hayyam ant tqudusum kail kafawsam, O goita natum zmatu abatatna nadyatatna nahwatna nahatna ka anfsa ma'rif O kab hatiyat ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማናና ኸ ተቀበለልና ክብርን ምስጋናን ብፍጽም ማዕርግን ቅድስና ንዓኻ ይግባእ አሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትንብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ናውት ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ለምለኪ
እንዲ ኃጢአትና ካደገልና እና ፍቁር ወድኺ ጸሎትና ዓደገልና ሐቀኛ ብርሃን ኢየሱስ ክርስቶስ አምላክና ዘውረከልና ቅድስት ድንግል ሰላም ንብለኪ ኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላክ ንዘርኢ ሰብ ምንቲ አማላዲት ናብ ወድኺ ኢየሱስ ክርስቶስ ብሕርገት ኃጢአት ክጸግወና ንልምልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ናማንየን አምላክና ዘውለክልና ኩርዓት ዘርዐና ሰላምታ ንቅርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተዓመነት አማላዲት ኃጢአትና ምንቲ ክሓደገልና ተዘከርና አሜን። መእተዊ ጸሎተ ሃይማኖት ኦ አዲ ሓቀኛ ብርሃን ነኽብረኪ ኦ ቅድስቲ ወላዲተ አምላኽ መድህን ዓለም ስለ ዝወለድክልና መጺኡ ከዓ ንነብስና ስለ ዘድሓነና ንመስግነኪ ኦ ጎይታናን ንጉስናን መድሓይናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና አሜን። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዳ ኣብ ዋህድዎ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኣብኡ ዝተፈጥረ ብዘይካኡ ግና ኣብዚ ምድሪ ይኹን ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ድሕነትና ምንም ዝተፈጥረ ምእንታና ምትድሕነትና ምእንቲ ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ ብመከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታናን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ዘለዓለም ዓለም ዝመጽእ ህይወትን ተስፋ ንገብር አሜን አሜን አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርኸን ብልድሳኸን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጌታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕድር ንበደልና የቕረታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝስራሕናዮ
ስውርን ግሁድን ዝኾነ ሓጢኣትና ምንትቲ ኣብ ልዕለና ዝስመድ ቅዱስ ስምካ ኢልካ ኣውዶይታ ይቕረበለና ወዶይታ ምሕረትካ ዳኣንበር ከም ዘድባርና ይኹን በከመ ምሕረትከ አምላክነ ወቁበከ ማሕበሳነ በከመ ምሕረትከ አምላክነ ወቁበከ ማሕበሳነ በከመ ምሕረትከ አምላክነ ወቁበከ ማሕበሳነ ወጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕንሳና እንድገልና ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቕዱስ ስምካ ኢልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካላኣኸልና ብጸጋን ብርህራን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ጊዜን ኣብ ሰማይ ምድርን ብክብረት ዝገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ብህልውናኦም ክንዕቀብ ብቅዱሳን መላእኽቲ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ሓጢኣትና ካሕድገልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሰላም ለኪ ማርያም እምን መግመሪ ተነድርስነ አምደ ባርይ ዘይታምሪ ጸኒነ ድንግልና ተክልየተ መልአስጋ ተከደ አፍለሰኪ ወልድ ላዕልየ መካነ ምንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ
رسين نمو أسمر قبل مريم بنتي زميك إسات درس على لسانه زلك أبويا عالسنفس واللسان يا الهوسس لكبر فرستك يدنقر سبعك رب تبداس مريم زنقوانشي قدسة قدسان مقدسة بقدمك ذاتي مركبكم مقدس بيمانك بارك النسلسة سلام لفلسة سجاجي مثل نفسي مواتي بتسنى واحد دنقل بلكني مريم ولدت مريم تدرسيس سلامون انت عيتو طبيبان ورقيا في زباتي سلام لفلسة سقاكي مكان فسخا ونزازية هبئيري وللها ويهلي ولتكاز مريم هلوت بسلب أملاك مجزية تفسي تفساكو بفرستك قصدي عكير مازي سلام لفلسة سقاكي እግዚአብሔር ዘባረካ ወአልዓለ ክብራ እንፍልሰትህነክ ወልደ ባረካ ማርያም ስቤት ወበሪእርተ ዋካ ይገብሩ እንቲአኪ ውስተ ሰማያዊት ታይካ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋች ዘይቀብል ሞገሱ ወዘይነጽህ ባሕረ ተወዳጁ ማርያም ታይካ ለእግዚአብሔር ጥራ መቅደሱ ተባሃሉ በሰማያት ለኪያኪ አፍለስ ማርያም እሰንተ በምድር ታንሰሱ ሰላም ለፍርዘተ ስጋኪ ዘአፈድፈደ ስባህ እምሰተ ኤልያስ አርከ ኤሎሄ ማርያም ቀንሞስ ማርያም አፈወርህ እንዘብርሃነ የለብሱ ወይታጸፉ ሱራሄ ባለ ፍልሰትኪ መላይክ ሰበኩ ኩለሄ ለፍልሰተ ስጋሽ وسلبسب زيت علي انت تتعصف يصدع وتلبس بي ማርያም ስጋኪ ዘተመሰለ ባሌ ታፍረ ሞላጎኑ ሶበነጸረ ወርየ ዘበደመና ብሩ ያረግ ሰማየ ለፍልሰተ ስጋኪ ስቡሃ ዘተሰብሃ እምነ ፀሐይ ወወርህ ስነ ሰባቲው አብርሃ እንበሌኪ ድንግል ወንበለ ወልድኪ በኩረ ፍስሐ አልቦ ለሞት ማይሰሪኡ ዘፈታ ወሙታነ በሲኦል አርቀሃ ሰላም ለፍልሰተ ስጋኪ ለሊቀ ካህናት ዘአደሞ መስዋዕተ መድኃኒት ያኢርቅ ቅድሰ ቅዱሳን ቀዊሞ ለመላከ ሞት ጸዋዕ መላከ በቀል ወተቀይሞ ሚመጠናዮ ወሚመጠናይመ ባለ ፍልሰትኪ ማርያም ዘአምላክ አትሞ ሰላም ለፍልሰተ ማለመመትት ኃላፊ ውስተ አውደ ኪሩ ተሃሉ ዘያዕቅብ አሶራፊ ማርያም ስቤት እምነጽጌያ ዘወራታፊ ናሁ ተሰጠምኩ ወሰባይረ ጽልመት ጸናፊ
بامر نفسك ودرك يا عدفي سلام لفرزة سقاك زعتنا نهلو وينا ونمزراي تسايلو مريم ذكريكي لتولد تولد زيهلو أمساي تمرد مريم لا تعمر كله وبصيت مريم لكريستوس أبالو لفرزتك دنقل ليروساليم باودا سينة تسكار وافا وفرت سعادة نقصة ترسيس ودسيات يابو وقادا سلام لفلسة سقاكي እግዚአብሔር ዛላሎ እንፍልሰት ኤልያስ ነቢየስ የሎ ውስተ ብሔረ ጽድቅ ሰድኒ ማርያም በክነፋውሎ ለምታነ በፍጋ ወበጤና እድል እንዘይደግነኒ ዘይወን ኩሎ ሰላም ለፍልሰተ ስጋኪ በሰዋስወ ብርሃን ምጡቅ ከመትኩን ዮም እመ ለሆርያን ደቂቅ ተሳየጥኒ ማርያም ብንወሳልኪ ጽድቅ ከመይሳየጣ መለተ ፍትወት ወጻይክ ዘመራይ ዋፍ አምስት በክልየ ጸሪቅ ሰላም ለፍልሰተ ስጋች ውስተ ብሔር ስዑር እንተኬንያሃ ወገባሪሃ እግዚአብሔር ማርያም ፍትኒ የማይሰረ ሞት መሪ ሶበሰት በቅዲ ንግሥተ ሰማያት ወምድር እየሳነኪ አቁዞቶ ለሀገር ሰላም ለትንሣኤ የስጋኪ ዘትንሣኤ ክርስቶስ መንታ ርእሶ ሕያውም ድኅረ ህባ ውስቴታ በጸላሎትኪ ክንኒ ማርያም በኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመታገር ብምድር ተነሳት ማይጸንታ ሰላም ለእርየተ ስዳጂ ዘተወጥነ ቦቱ እረተ ቅዱሳን አበው ዘባቤሽ ታቱቱ ለሊቀ ካህናት አሮን ማርያም ሰርጎት ርሲቱ ሶለይኮን በልብሰኪ እስከነላይሎ እታይቱ ፍሬ ከናፍር ወአብ ውዳሴኪ ዝንቱ ሰላም ለጊዮርጊስ ተወላጠ ጻማ ጻማሁ ወሄማሙ እንተ ተላለ ሞገሰ ስሙ ምስለ ፍልሰትኪ ድንግል ተወስሃ ፍልሰታ ስሞ ዚብልሶ በጸለየ አሚያ ቀዲሙ ምስለ ፍልሰትኪ ደምርኒሙ አማትለኪ ማርያም ለአምራቱ ስብሐት ለኪ ማርያም ለወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወብሩር ኃላፊ ውእቱ እምኩሎን ማርያም ኪያኪ ፈቱ ኦ ጎይታ ናይ ነፍሲ ወከፍ ልማነ ዘክር ኦ ጎይታ ነፍሲ ወከፍ ካብ ኮርሲ ኣዲ ጀሚርካ ዘክር ኦ ጎይታ ነቶም ብቕንዕቲ ሃይማኖት ዝነብሩ ኣሕዛብ ዘክር ኣንሶም ሓሉ ነግባ ዘማቕንዑ ንኣረገውታት ተጨንቑ ባልህን ተበቶ ንኣክብ ነቶም ዝገሹ ምስኦም ከይድ ነቶም ዝጭንቑ ድማ ድሕኖም ነቶም ኣብ ጽልእል ኣብ መረጋዛዝኣን ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ እሞ ኣድሕኖም አንተ አሃዜ እግዚአብሔር አምላክነ
بسمايات تنبر ربنا سمكا يقدس منقستك تمصى فقادك امتا بسماي كم دما مدري خوين علات انجرانا لما هبنا نحنا نزودلنا بدلهم كم زحدقنا لهم بدلنا انسانا دقلنا كفاد حنا نمبر فتنا يتتونا منقسن حيلين كبرن زل عالمنا تكايما امين اوزت يا مريم بناي قدوس جبريل ملا سلامتا سلام لك لخو حلنا خير دنقليخي بسقاخون دنقليخي يا دجابير صباحت قويتا سراوي سلام لك لخو نسخي كابان السبرغتيخي فركر صوم برخيو عمل تسقى زيابير مساخيو اوفستي دسبلكي حتياتنا خسر يلنا نفتو ودخي يسوس كريستوس منتانا محرت لمن لنا امين وقويتنا املقنا نببلت الرعين زت امات تدحين حمات حكيمي خانتهم زقوش دما ودبن داتنيخا نسخانا ينبسو كفل ما نقولنا برؤن صقم قزؤن مرمير كاتفلت يخم وقويتنا زهاقر زيان نتن أقاب منزل نبلن كالوت عقراتن عدتاتن عدحن قدسان كابقرقرن كابتيميتن كورار كالإزبن عدحن فقر زلو برحنا بنا كابيت كريستيان كادما ترار حق مسمنا مسكان خادك برحان زخون امبرنا نابن ولدن منفس قدسن بحد البن بحد افن كان مسكن هبنا لمن كل سعن زل عالم عالم يزيني زلفني ولا أعلم أعلم أبشر بيلت نبر أملاقنا بملأت تمسكن تودسنا بقدس ما در كازخون الدراش كناتو زعدل كان نسخا خامس كان قدسنا أنا سبنا يسرق مسكنا خون فيل كان نسخا ناي كلنا محسن تان لما نتقبل سمام سركان سؤول سنة أنا مع عذاب إمنتها بنا نخلنا بزي مجنقم بزي شرتم زي ما انكفن حلونا قرنا كم من دلهاس انت نار ما كابن معاتنا نفسنا وكم من حتيات متادحن من أدحين بصلت كلهم اتهم كافرت عالم زسمر خامسا بأخذ دحنا حوسنا بحد ود خامس أنس منفس قدسن يزيني زلفني ولا أعلم أعلم بأنت سلاسيك تزال بأنت سلاسيك تزال بأنت سلاسيك تزال بأنت هلاويك تزال بأنت ردتك تزال بأنت تسويتك تزال بأنت لدتك تزال بأنت معيسنا زصورك تزال بأنت عيداويها لقسساك تزال بأنت أبراجيها لها كفاك تزال بأنت أبراجيها لها صناك تزال أنت كنافرها لسامعك تزال أنت زبانا زهازلك تزال أنت عيقاريها لأنسى سوا مثلك تزال أنت قزرتك تزال أنت ጥምቀትከ እግዚኦ ተሳሃለነ እንተ ጾምከ እግዚኦ ተሳሃለነ እንተ ሕማምከ እግዚኦ ተሳሃለነ እንተ
ትእህዞትከ እግዚኦ ተሳሃለነ በእንተ ጽፍአትከ እግዚኦ ተሳሃለነ ዘሰለቦ ክዳነከ እግዚኦ ተሳሃለነ ቅስፈትከ እግዚኦ ተሳሃለነ በእንተ ኩርአትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ በእንተ ተሳሃለነ ርግዘተ ጎቦእከ እግዚኦ በእንተ ተሳሃለነ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ ዝርእከ እግዚኦ በእንተ ተሳሃለነ ብካያ ለምከ እግዚኦ በእንተ ተሳሃለነ ሐዘና ለምከ እግዚኦ በእንተ ተሳሃለነ ጋራ ለምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ እርገትከ እግዚኦ በእንተ ተሳሃለነ ዳግስ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጻትከ እግዚኦ በእንተ ተሳሃለነ ዳግም ምጻትከ እግዚኦ ተሳሃለነ በእንተ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ አነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ አነ አምላክነ ወመድኃኒነ ክርስቶስ
ክርስቶስ ዘተጠብለልከ ባጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽ በለሶን በእንቲአነ አምላክነ ወመድኃኒነ ክርስቶስ ዘተገዘርከ አመሶምን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህቀ በበህቀ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛሃረይከ ሐዋርያተ በእንቲአነ አነ አምላክነ ወመድኃኒነ ክርስቶስ ዘአንሰ ሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ አነ አምላክነ ወመድኃኒነ ክርስቶስ ዘሐጽብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግ በእንቲአነ አምላክነ ወመድኃኒነ ክርስቶስ
ሀተቱከ ከመሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አብድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍኡከ መልታህትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገስከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ
ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝሂረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኩንን ሕያዋን ወሙታን በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆን ወድስ ቤት አምሪሃ ብዙሃ ለእመ ጸባኦት ንጉሥ ለትነብሩ ተንሱ ወእለ ታረምሙ አውስኦ ማርያ ምሃ በቃለ ስብሃት ጸውኡ ቆሙ ጽምኦ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መራተ አብ ወእመ በግዕ ብሩክት አንቲ ማርያም ብሩክት አንቲ ማርያም ሰናይታ ማርያም ወበሮ
زعمت بيه بصراخك تماهيطن ምህላን ስማ አምላክን እግዚአብሔር አብ አሐዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ አብዛን ነረዳይ በጊዜ ምንዳቤ ወሐዘን ስመዘ እንበልየ ከባይደ ወለጻድቃንሰ ምግባሮሙ ተምህሮሙ ለነፍሰ ለለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ ማርያም ሃሌሉያ ሰሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልክ ሃሌሉያ ሰሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ንፌኑ ስብሐት ወለከ ናርጋኩቴትነ መሐሪ ኃጢአተነ አስተስዋድነ ወተማጸን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዛ ምሕረትከ ደምስስ አበሳነ ወፈኑ ሳይለከ ላዕሌነ እስመ ዘእምኀቤ ውእቱ ሳልዕ ሃሌሉያ መሐረነ አብ ወተሳለ አብሳሂለከ መሐሪ ኢታጥባነ ተዘኪረከ ዘትካ ምህረት እስመ ማርያም ብዙሕ ሳሂልከ ለኵሎሙ ይፄውዑከ በጽድቅ ሰማይ ወትረ ከሃሊ ዘውስተ ዘዊ
ከነ ጻድቅ እስመ ጽድቅ ሳሎ ይፈኑ ለነ ሳሄሎ እስመ አብ ያክል ዘሳሎ ስብሐት ይደሉ ሃሌሉያ አኮቴት ለቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ፈእድየከ እግዚኦ አማሃት ነፍስ አምላከ ምሕረት አመሃት ነፍስ አበ ንጉሠ ስብሐት አመሃት ነፍስ በእግዚእ ወአምላኬ አመሃት ነፍስየ እምኩሉ ምግባር እኩይ አድኅና ለነፍሴ አበ አምላከ ምሕረት አመሃት ነፍስየ ንጉሠ ስብሐት አመሃት ነፍስየ እግዚእየ ወአምላክየ አመሃት ነፍስየ ኩሎ ምግባር እኩይ አድኅና ለነፍሴ አበ አምላከ ምሕረት አመሃት ነፍስ አበ ንጉሠ ስብሐት አመሃት ነፍስየ በእግዚእ ወአምላክየ አመሃት ነፍስየ እምኩሉ ምግባር እኩይ አድኅና ለነፍሴ ንሳሎ ናስተምህሮ ጻድቅ እስመ ጽድቅ ዘይክለ ኩሎ ዋልቦ ዘይሳኖ ነዳያን ረዳየ ምንድባን ንናብየከ ተማይጸነ ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዚ ሕዙናን ይናብየከ ዘይክለ ኩሎ ዋልቦ ዘይሳኖ ከነዳያን
ወተስፋ ቅቦፃ ናቤከ ተማይጸነ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስነተነ ወስረይ ኩሎ ኃጢአትነ ስማይ ጸሎተነ ወስነተነ ዘዘማይኮ ጸሎቶ ወስለቶ ለዝራ ተወከፍ ምህላነ ሰላመከ ሀበነ ወማይከሌነ ይትራ ሚጥማተከ መኔነ ሃሌሉያ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሃመድዎ ወሰድዎ አበሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርነ እግዚኦ ዛይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስ ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ
ለዓለም ዋልቦ ማይለቅ ሃበየ እንቲ አይ ሰናይ ትርግብየ ማዛ አፉሃ ከመ ኩል ወኩሉ ነገር ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልከ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ እመ አምላክ ኢቲ ድንግልናት ያክሌቲ ዛቲ ኢቲ ትንቢቶም ለነቢያት ንጉሥ ስብከቶም ለሐዋርያት እሞም ለሰማይት ወእህቶም ለመላእክት ላቲ ይደሎ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባአም አይር ወበቀላያት ለዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ክርስቶስ መላእክት መሐረነ
መሃረነ ክርስቶስ በእንተ መላእክት መሃረነ በእንተ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ በእንተ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነብያት መሃረነ ክርስቶስ በእንተ ነቢያት መሃረነ በእንተ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ በእንተ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ በእንተ ክርስቶስ ሐዋርያት መሃረነ በእንተ ክርስቶስ ሐዋርያት መሃረነ በእንተ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ በእንተ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ በእንተ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ በእንተ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ በእንተ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ሰንበት መሃረነ ክርስቶስ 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 እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ አሌለነ ማርያም ወልደች ሳይሎ ይክፈለነ ሳሊለነ ማርያም ለለሰዓቶ ተግባረ ደዊሁ ለወልደች ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዝገበርነ በእንተ ማርያም ቀትር እግዚኦ ምህረተከ በላዕሌነ እግዚኦ አቁርር መዓተከ መዓተከ እምኔን እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሽኖዳ እግዚኦ ቀባ ለሀገሪትነ ኤርትራ
እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ከምቶም ተለመንካዮም ተለመነና ከምቶም ዝሰማዕኻዮም ንዓና ድማ ስምዓና ሰሚዕኻ ድማ መወዳእታና ኣጸብቐልና ጾምና ጸሎትና ሱባኤና ብሰላም ኣጀሚርካ ብሰላም ኣፈጽመና ከምቲ ንሃዋርያት ኣብ መፈጸምትኡ ሓሳብ ልቦም ዘስመርካሎም ሕቶኦም ዝገለጽካሎም ዝመለስካሎም ዝደለይዎ ድማ ዝገለጽካሎም እጾም እዚ ንዓና ድማ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና እንሓስቦ እንደልዮ እንሓቶ ኩሉ ድማ ሰማያውን መንፈሳውን ዘለዓለማውን ክኸውን ንስኻ ሓግዘና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ካብ ኣቦና ኣምነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኣብ ሃገረ ሱዳንን ኣብ ተፈላለየ ካልኦት ኩርናዓት ዓለም ዘሎ ውግእን ወረ ውግእን ድማ ስካ ቁርር ይኣክል በለና ምሕረትካ ውርደልና ሰላምካ ሃበና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ ይሞ መወዳእታ ኩልና ጸብቐልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ጠምዮም ጸሚኦም ዘለው ንስዓዮም ብስጋ ብነፍሱ ተኣትፍትሓዮም ፋሕ ዝበሉ ድማ ኣክቦም ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ዝወፈሩ ድሓን እትወልና ዝገሹ ድማ ድሓን ምለሰልና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግል ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድቕ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ስሉስ ቅዱስ ማረኖ ስሉስ ቅዱስ መሃከነ ስሉስ ቅዱስ ተሳሃለ ጋዝ ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ንስኺ ካብ ኣንስቲ ብርኽቲ ኢኺ ተቐርስኸውን ብሩኽዩ ናብ ክርስቶስ ወዲ ክለምነልና ሓጢኣትና ክሓልፈልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳሃለ ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩን
نزل نسخاتكم تسمعوا لهم سمعوا دولي جنا خاي سمعناتكم جنا زرقيا زلو عنتكم من سمع زلو عايزانكم بساعتين زول كامن أنا وكم عتاتهم قال قدس وانجيلكا كنسمع كنسرهم صلت قدسان بقعات جبرنا بأنت وانجيل قدوس ذكر العالم يهلو ويفرق من نجركوي طبو اللبو لتوكلوا بإግዚአብሔር ذكر صادق العالم يهلو ويفرق من نجركوي طبو لبو لتوكلوا بإግዚአብሔር ذكر صادق العالم يهلو ويفرق من نجركوي صادق العالم يلو ويفرق ام نجركوي طبو لبو لتوكلوا بإግዚአብሔር ذكر صادق العالم يهلو ويفرق من نجركوي لتوكلوا بإግዚአብሔር ذكر صادق العالم يهلو ويفرق من نجركوي لتوكلوا بإግዚአብሔር ቁሙ ወአጽምዑ ወንጌል ቅዱሰ ዜናው ለእግዚእነ ومرانين ኢየሱስ ክርስቶስ
ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ትህወኽ ዘላ ዓለምና ድማ ሰላምካ ህድኣትካ ርግኣትካ ምሕረትካ ውርደላ ኣብ መንጎ ደቂ ሰባት ድማ ፍቕርን ግሰልና ጾምና ጸሎትና ሱባኤና ተቐበለልና ንሃዋርያት ከም ተቐበልካሎም ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ሱባኤን ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንዓና ዝበደሉና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግሥተ ወጽድቆ ዘአውፌና አውፈይኮከ መንግሥተ ሰማያት ቀሪባላ እሞ እመኑን ተነሱ አውሎጅ ርየስኦ ጐይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 15 ካብ ቁፅሪ 1 ክሳብ 10 ኩሎም ተገውትን ሓጥኣንን ክሰምዕዎ ናብኡ ቐረቡ ፈሪሳውያንን ጸሓፍትን ድማ እዝስ ንሓጥኣን ዳ ይቕበል ምሳታቶም እውን ይበልዕ ኢሎም ኣጉረምረሙ እዚ ምስላ እዚ ኸዓ መሰለሎም ከምዚ ኢሉ ካባኻትኩም ከምኢተ ኣባጊዕ ዘለዎ እሞ ካባተተን ሓንቲ እንተጠፍኣቶስ ነተን 99 ነበረኻ ዘይሓድግ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይኸይድ እንታዋይ ሰብ እዩ ምስ ረኸባ ኸዓ እናተሓጐሰ ኣብ መንከቡ ይሕንግራ ናብ ቤቱ ምስ ተመልሰ ድማ ንዕርኹን ንጎራብቱን ብሓደ ጸዊዑ ነታ ዝጠፍኣት ንበጊዐይ ረኺበያ እሞ ምሳይ ተሓጐስ ይብሎም ከምኡ ኸዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ ወይስ ኣየነይቲ ሰበይቲ እያ 10 ድሪም ዘለዋ ሓንቲ ድሪም እንተጠፍኣታ መብራህቲ ዘይተብርህ ቤታ እውን ዘይትኹስር ክሳዕ ትረኽባ ኸዓ ጸቢቓ ዘይትደሊ ምስ ረኸበታ ድማ እታ ዝጠፍኣት ንድሪመይ ረኺበያ እሞ ምሳይ ተሓጐሳ ኢላ ነዶናታታን ንጎራብታን ትጽውዐን ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ይኸውን እዩ እብለኩም ኣለኹ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳታ አግብርቲከ ወአማቲከ ለዓለመ ዓለም ቅዱስ
ቅዱስ ዘይመወት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ቅዱስ ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኩነን ሕያዋን ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ጸጋሁ ለእግዚአብሔር ይሃሉ ምስሌክሙ ምስለ መንፈስ አእኩትዎ ለአምላክ ርቶ ድሃን ነፍስናን ዝኮንካን ዘይትልወትና ኻና ኣብ መሰረት ጥበባትን ዓቃባ ኣልባብናን ዓይልብናና ዘብራኻልና
ጸልማት ሕልና ናርሒቅ ኣብናትካ ኣይሙሮ ዝኸለልካና ንስኻኻ ነትንጥፋት ወፌናይ ጥሰመስ ቀሎት ድኻ ድሓንካዮ ብዘይጠፍቕ ሓደስካ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ምትወድኻ እንተበጀኻዮ ኦጎይታ ምእንቲ ዝንሕና ባረትካ ነመስግነካ ኣሎና ሰብሃከ ሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ ብኣኳቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህር ሰብ ንምድሓም ስጋት ተገልፀ ቃልካ ባሩጣትያት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ንውየድሰከ ጎይታ ንዓኻ ካብ ማዕሙቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑት ዝርኢ ንጭንቕ መንፈሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥሙያት ዝሓሊ ንግፍዓ ዝብቀለሎም ዓርቂ መናን ጻድቃን ዝምስክረሎም ንንጻሕን ማደሪኦም ብጽድቂ ንዝጽውዕ ወሰማዒ ንመበለት ከዳን ዘኽታማ ዝኣልነት ኣምራ ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቁን መራህ ዝህብ ወጎይታ ከየረብና ኩሉ ሰዓናኻ እናወደስና ብዋምሳል መንግሥትኻ ብልባትና ንፈልጥ ኣሎና ባኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም በእንቲአከ ወበተፍቆር ወልድከ እግዚእነ ኢየሱስ ዘበቱ ለከ ስብሃት ወእሄዝ ለዓለም አሜን። ስብሃት ለአብ ለዘአንቀሐነ እምክብድ ንዋም ስብሃት ለወልፎ ወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረበሃ ለአምላክ ቅረበለልና ጾምና ጸሎትና ሱባኤና ተቀበለልና ስኻት ሪኦ ስኻት ተቀበሎ ጾሙን ጸሎትን ሱባኤን ግበረልና ከበዴና ቅድስት ድንግል ማርያም በረኸት ረድኤት ክፈለልና መዓዘ ቁርር ምሕረት ዘውርድ ጾሙን ጸሎትን ሱባኤን ግበረልና እናሓቶ ምልስ ሓሳብ ልብና ዘስምር ድሌትና ዘማልእ ጾሙን ጸሎትን ሱባኤን ግበረልና ኩሉ እናሓቶ ኩሉ እናሓስቦ ኩሉ እንደልዮ ድማ መንፈሳውን ሰማያውን ዘለዓለማውን ክኸውን ድማ ስኻ ሓግዘና ቅዱስ እግዚአብሔር ኣምላኽና ዝወርሓት እዚ ኣብ ሃገርናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠሊ ዝናም ሽሳይትና በረኸታን ዝመልና ሩባታትና ብውሓዚ ምድርና ብጠሊ ምልዓልና ዝወፈሩ ድሓን የትወልና ዝገሹ ድሓን ምለሰልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ዝዓረፉ መንግስትኻ ውርሰልና ጠምዮም ፀሚኦም ዘለው ንስዓልና ብስጋ ብነብሲ ተኣስሪ ፍትሓልና ፋሕ ዝበሉ ድማ ኣክበልና ኣብ ፀበባን ዘለው ድማ መሰረ ፍጠረሎም ቅዱስ እግዚአብሔር ኣምላኽና መላእክትኻ መላእክቲ ምሕረት ልኢካ ድማ ምፋርና ምእታውና ምድቃስና ምትንሳእና ንስኻ ጓስየና ካብ ኣቦና ኣብረ መንፈስ ቅዱስ ጻድቅ በረኸት ረድኤት ክፈለና ሰላም ኣውዒልካ እናኻ ነመስግነካ ሰላም ድማ ሕድረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ድማ ምድሪ ይኹን ሎሚ ሃበልና ንሕና ንዝበደሉና በደሎም ከምዛደ በደልና በሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና
መንግሥትን ኃይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ብሕሊናኺ ድንግል ኢኺ ብስጋኺ እውን አደ እግዚአብሔር ጎይታ ዝተፈረገ ሰላም ለካ ኣለኹ ስኺ ኻብ አንስቲ ብርኽቲ ኢኺ ብረኸርፅኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ኃጢአትና ክሰረየልና ናብ ፍቁር ወድኺ ኢየሱስ ምእንታና ምህረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ንሓን ደውዒልኩም ሩሕሩሕ ፈጣሪና ክሳብ ሰዓት ብድሓነ ሰላም ዓቂቡ ኣብዚ ቅዱስ ሱባኤ ንኣምልኾ ንውዳሴ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ከምኡውን ብዝተፈላለየ ምኽንያት ኣብ ዙርያ መቕደሱ ክትመፁ ዘይከኣልኩም ኣብዘት ዘለኹም ኣኾንኩም ጊዜኹምን ስራሕኹምን ኣወሃሂድኩም ነቲ ቅድስቲ ቤተ ክርስቲያን እትህቦ መልእኽቲ ብኣንቃዕድዎን ብጥብኣትን ትከታተልዎ ዘለኹም እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ቅድስቲ ቤተ ክርስቲያን ኣብ ቅዳሴ ሰሪዓቶ ኣቦና ዘንበብልና ንበረኸት ንህይወት ንልቦና ንኽብሪ ክኾነና ምእንቲ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 15 ካብ 1 ክሳብ 10 እነሆ ኩሎም ተቐበልቲ ቀረፅን ሓጥኣንን ክሰምዕዎ ናብኡ ቀረቡ ፈሪሳውያንን መምህራን ሕግን ድማ እዚ ንሓጥኣን ይቕበል ምስቶም ሓጥኣን እውን ይበልዕ እናበሉ ኣበርቲዖም ኣጉረምረሙ ሽዑ ከምዚ ኢሉ ነዚ ምስላ ዝመሰለሎም ካባኻትኩም ከ 100 ኣባጊዕ ዘለዋ እሞ ካብኣተን ሓንቲ እንተጠፋኣቶ ነተን 99 ኣብ በረኻ ዘይሓድግ ክሳዕ ዝረኽባውን ነታ ዝጠፍአት ክደሊ ዘይከይድ እንታዋይ ሰብ እዩ ምስ ረኸባ ከዓ ተሓጒሱ ኣብ መንኩቡ ይሕንግራ ናብ ቤት ምስ ተመልሰ ድማ ንዕርኹን ንጎረባብቱን ብሓደ ፀዊዑ ነታ ዝጠፍአት በጊዐይ ረኺበያ እሞ ምሳይ ተሓጐሱ ይብሎም ከምኡ ከዓ ንስሓ ካብ ዘይደልዩ 99 ጻድቃን ብሓደ ዝንሳሕ ሓጥእ ኣብ ሰማይ ዓበ ሓጐስ ክኸውን እብለኩም ኣለኹ ወይስ ኣየነይቲ ሰበይቲ እያ 10 ቅርሺ ብሩር ዘለዋ ሓንቲ ቅርሺ ብሩር እንተጠፋኣታ መብራህቲ ዘይተብርህ ቤታውን ዘይትኹስር ክሳዕ እትረኽባ ከዓ ኣጸቢቓ ዘይትደሊ ምስ ረኸበታ ድማ ነታ ዝጠፋኣትኒ ቅርሺ ብሩረይ ረኺበያ እሞ ምሳይ ተሓጐሳ እናበለት ነዳኖታታን ንጎረባብታን ዘይትጽውዕ ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ከም ዝኸውን እብለኩም ኣለኹ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ
سماين مدرن كحلف يقلل بلا قويتا ندك مزامرتي أو قصري شوعتن عسرتن كم زبل تصحيف الله كمو خان السحاخ أب زي دليو تسعند شعتن صار كانسي بحد زن السحات أب سماي حقوس خونيو أبلكم الله خوي أب قصر عسرته كمو دما بحد زن السحات أب كلمة ملاخت أملاخ حقوس خونيو أبلكم الله خوي سلقالاتو እግዚአብሔር ዝተመስገነ ይሁን ዲያቆናትና ካብዝ ዘመሩልና መዝሙር ዳዊት ምዕራፍ 12 መዘከርታ ጻድቅ ንዘለዓለም ይነብር ንዘለዓለም አይክናወጽኒ እሞ መዘከርታ ጻድቅ ንዘለዓለም ይነብር ክፉእ ወረ አይፈርሕን ልቡ በእግዚአብሔር ተወኪሉ ይጸንዕ كبري نزخر سمو يخون الجمامرة نايز قدس وانجيل نحرينا يو كلهم تقبلت قرصن حتى أنن كسمعوه نابو قروي ويتانان مدحنا نيس كريستوس من قصة سمايات قريبا لامو أمن تنسحن دابلا نسحاق سبه كله بزحات تقبلت قرصن حتى أنن ناو كسمعوه مسؤول كاب مهارو كاب تحتنو كاب قلقلتو بزح نبرخات زخون ملكتات يريو سلزنورو هيوات داليوم نسحا داليوم ناو مسؤول نزم سرعيو فريساويانن ممهران حقن دما ازن حتى أن يقبل مساتاتون كايبل عنابلو أبرتعهم أقرم روميل እግዚአብሔር ዘስተውዕል እምሮ ይሃበናይል ኣብ ክንዲ ንኣምላኽ ዝመስልዎ ኣምላኽ ንዓኣቶም ክመስል ንሳቶም ብዝተፈላለየ ምኽንያት እናምፁ ንሰባት ይጽየፉ ንሰባት ይጎድኡ ነበሩ ኢሉ ካብቲ ህዝቢ ዝሓይሽ ህይወት እኳ እንተዘይነበሮም ከምዚ ዓይነት ባህሪ ግን ነይርዎም ስለዚ ጎይታ ኢየሱስ ክርስቶስ ከዓ እዚ ዝኣደባ እዚ ስራሓ እንዳበለ ንሰባት ክጽየፍ ይጽበይዎ ነበሩ ኢሉ እሱ ብዘይ ምግባር ከዓ ኮግሮምሩሙ ጀመሩ ጎይታ ኢየሱስ ክርስቶስ ግን ናብቲ ዘግሮምሩምዎ ዘይኮነ ንምንታይ ከምዚ ትብሉን ዘይኮነስ ብዛዕባቲ ዘለዎ ዕላማ ንሓጣን ዘለዎ ዕላማ ካብቶም 100 ንስሓ ዘየድልዮም ብሓደ ዝንስሓት ኣብ ሰማይ ዓበ ሓጎስ ኸውን ኣብ ሰማይ ኣብ ጉባኤ ነቢያት ኣብ ሰማይ ኣብ ጉባኤ ሐዋርያት ኣብ ሰማይ ኣብ ጉባኤ ጻድቃን ኣብ ሰማያት ኣብ ጽርሐ ጽዮን ዓበ ሓጎስ ኸውን ደጊሙ ከዓ ኣብ ቅድሚ መላእኽቲ ኣምላኽ እዩ ሓደ ሰብ ክንስሕ ከሎ ኣብ ቅድሚ መላእኽቲ ኣምላኽ ዓቢ ሓጎስ ኸውን ስለዚ ቅድስት ቤተ ክርስቲያን ስለምንታይ ኣነ እዚ ወንጌል ዝሎሚ ሰሪዓቶ እዚ ወንጌል እዚ ኣቦታትና ክሰርዕዎ ከለዉ ቅድሚ 1700 ዓመት ካብ ጉባኤ ንቅያ ጀሚሩ ንዓመት ሙሉእ ንግሆ ምሸት ኣብ ቅዳሴ ኣብ ኩሉ ዝንበብ ዝትርጎም ዝስማዕ ዝንበር ቃል ወንጌል ሰሪዖምልና እዩ ምስ ቡልይን ምስ ሓዲስን ምስ መዛሙራትን ምስ መልእኽታትን ምስ ወንጌልን ኣዋሃይዶም ስለዚ ሎሚ ስለምንታይ እዚ ወንጌል ዝተሰሪዑ ኢሉ ኣብዚ ናይ ሎም መዓንቲ ኩላህና ከም ንፈልጦ ስንክሳርና 5 ነሓሰ እዩ ኣመሃምሱ ለነሃሴ በዛቲ ዕለት ኣይረፈ ኣባ ኣብርሃም መርአዊ ነዚ ሓሳብ እዚኣ ጥራይ ዘንበበ ሰብ እንታይ ዝብል በዚ ሎም መዓንቲ ኣባ ኣብርሃም ዝበሃል መነኮስ መርዓዊ ዓሪፉ እዩ ከይንንዳናገር ምእንቲ ኣቦታት እንታይ ኢሎም ኣንብብ ባለ ክርታስ እምጥንታስ ከተፍጻሜታ ግቡእ ርድኢት ምእንቲ ክህልወኩም ነቲ መጽሓፍ ካብ መጀመሪኡ ክሳብ መወዳእቱ ኣንብብዎ ስለዚ ኣብታ ናይ መጀመርታ መነኮስ ተኾይኑ ክምርዖ ይክእልኒ ተመርዒት ተኾይኑ ከዓ መነኮስ ክኸውን ኣይክእልኒ እቲ ጽሑፍ ግን ከምቲ ዘለዎ ቀሚጥዎ ወበዛቲ ዕለት ኣይረፈ ኣባ ኣብርሃም መርአዊ ክብሪ ንዝኽሪ ስሙ ይኹን ኣባ ኣብርሃም ዘእምንእሱ ህይወቱ ውስተ ቤተ እግዚአብሔር ይብል ካብ ሕፃንነቱ ኣብ ቤት ኣምላኽን ምስ ኣምላኽን ዝዓበየ
ናይ ኣምላኽ ሰብ ክንዲ ሰብ ምስ ኮነ ወለዱ ተመርዖ ኢሎም ክትምርዖ ኣለካ ኢሎም ኣብ ሕሊንኡ ዘሎ ከዓ ዓለም ሓላፊት እያ እሞ ከምቶም ቅዱሳን እግዚኣብሔር ብቅድስናን ብድንግልናን ምስ እግዚኣብሔር ክነብር እዩ ንጹር ዝኾነ መልሲ ግን ኣይረኸበኒ ስለዚ ንወለዱ ክእዘዝ ኣለዎ ግን ናይ ወለዱ ዲዩቲ ፃዋዒቱ ወይ እቲ ኣብ ሕሊንኡ ዘሎ ከዓ ክረጋግፅ ኣለዎ ኣልዕል ኣቢል ከዓ ንወለዱ ብክብሎም ኣይደለየን ማለት ስለዚ ተመሪዑ እዩ ፍጹም ዓለማዊ ወይ ስጋዊ ሓሳብ ስለ ዘይነበሮ ግን 7 መዓልቲ ብንብዓት ናብ ኣምላኽ ጸልዩ ኣምላኽ እንድሕር በዛ ዓለም ዝኾይን ክነብር ነዛ ዓለም ዝኸውን ሕሊና ሃበኒ እንድሕር ንዓኻ ከገልግል ኮይኑ ከዓ ንስኻ መገድኻ መርሐኒ ናበለ 7 መዓልቲ ካብታ ዝተመርዐወላ መዓልቲ ጀሚሩ 7 መዓልቲ ኣብ ቅድሚ እግዚኣብሔር ብንብዓት ጽሊ ነበረ እዩ ስለዚ ኢድ ብርህቲ መፅያ ኣብ 7 መዓልቲ እግዚኣብሔር በዚ ቅድስና ህይወት ይኽነብር መሪሕካ ዝብል ካብ ኣምላኽ ምልክት ምስ ረኸቡ ናብቲ እግዚኣብሔር ዘገልግልሉ ናብራ ቅድስና ከዱ እዩ ድሕሪ ንዓለም ምምናኖም ድሕሪ 10 ዓመት ኣቦኦምን ኣዲኦምን ዓሪፎም ክዓርፉ ከለዉ ግን ጓል 6 ዓመት ቆልዓ ገዲፎም እዮም ዓሪፎም ስለዚ ናብ ቦታኦም ተመሊሾም ንኩሉ ነቲ ናይ ስድሮኦም ሃብቲ ናይ ስድሮኦም ጸጋ ዕንቅፋት ከይኮኖም ንድሕሪት ንድኻታት ሂቦም ንቤተ እግዚኣብሔር ሂቦም ጓል 6 ዓመት ሃብቶም ሒዞም ንገዳም መጽዮም ኢሉ ኣብኡ ኣብ ደብረ ደናግል እናተማህረት ብቅድስና ዓቤት ስማ ማርያም እዩ ስለዚ ድሕሪ 20 ዓመት ምስ ኮነ እቲ ብቲ ከባቢ ዝነበረ ኤጲስቆጶስ ብዙሓት እምነት ዝኣበዩ ልቦም ዝተረሩ ስለ ዝተሸገርዎ መንፈስ ቅዱስ ገሊጸሎም ኣባ አብርሃም ነዞም ሰባት እዚኣቶም ክመልሶም ዝኽእል እሞ ነባ አብርሃም ማዕርገ ክህነት ቅብኣዩ ስለዚ እቲ ጳጳስ ነባ አብርሃም ፀዊዑ ክህነት ንቀብኣካ ደልየሉ ኣነ ግብረ ክህነት ኣይፈልጥ ግብረ ዲቁና ይፈልጥ ኣነ ብጾምን ብጸሎትን ንኣምላኽ ከገልግል ተፀዊዐ እዚ ትብሎ ዘለኻ ንዑ ዝምልከቱ ሰባት ኣምፅእ ኣነ ግን ግብረ ዲቁና ይተማሃርኩ ግብረ ክህነት ኣይተማሃርኩ ክመርሕ ኣይክእል ከኣሊ ክእል ስለዚ እዚ መልእኽቲ ዝናበየ ኣይኮነን እቶም ጳጳስ ካብ እግዚኣብሔር ስለ ዝረኽቦት መልእኽቲ ግብረ ክህነት ተማሂርካ ዲኻ ተማሂርካ ግብረ ዲቁና ንዓይ መልከት ንዓይ ግን እግዚኣብሔር መልኣኹ ልኢኹ ነዞም ልቦም ተሪሮም ዘለው ዝመልሶም ኣባ አብርሃም ስለ ዝበለኒ በቲ እግዚኣብሔር ዝበለኒ ከዓ ክፍጽሞ ስለ ዘለኒ ኢሎም ማዕርገ ክህነት ሂቦሞም ማዕርገ ክህነት ምስ ተቐበሉ እግዚኣብሔር ሓሪካ ዘሎ ነዘን ከም ዝመሰሉ ካህን ምሂርዎም መምህር ምሂርዎም ሐዋርያ ምሂርዎም ምስማዕ ዝኣበዩ ንዓኣቶም ክትመልሶም ኣምላኽ ቀቢእካ እዩ ኣባ አብርሃም ነቲ ቃል እግዚኣብሔር ከኣቢዎ ስለ ዘይክእሉ ኣብቲ ተዝባህሉ ቦታ ኸይዶም እንታይ ገይሮም ዝብል ሓንቲ መጸለይት ቦታ ሰሪሖም ተመለሱ ይበልዎም ተነስሑ ይበልዎም ንእሽተይ መጸለይ ቦታ ሰሪሖም ኣብኣ ክጽልዩ ጀመሩ እንታዋይ ዝኾነ እዚ ኣብዚ መሬትና እንታይ ዝገብር እዩ እናበሉ መጺኦም ካብኡ ቀጥቂጦም ኣሲሮም ካብቲ ዓዲ በረኻ ደርቤሞም ኸዱ እሞ ምስ ተመልሱ ከዓ ኣብታ ጉጆም ጸንሕዎም እዚ ሰብኣይ ቀጥቂጥና ደርቢናዮ ገዲፍናዮ መጺና መን ኣምጺዎ ናብዚ በዚ ውርደት በዚ ስቃይ በዚ ማህረምቲ ሓንቲ ቃል ከይተዛረቡ 10 ዓመት ብጾምን ብጸሎትን ናብኡ ተቐሚጦም ረብሪቦም በምህራቦም ተረብሪቦም በምስጓጎም ተረብሪቦም እንታይ እዩ ዝገብር እስኪ ንስማዓዩ ኢሎም ለይቲ ክጸናጸኑ ከለው ክጸሎት ክጽልዩ ከለው ወኣምላኽ ነቶም ልቦም ዝተረረ ልቦም ኣትረስርስ ነቶም ዝጠፍኡ ምለሶም ንዓኻ እንደዝፈልጡኻ ነይሮም ምሕረትካ እንደዝፈልጡ ለውሃትካ እንደዝፈልጡ ተበጃውነትካ እንደዝፈልጡ ከምዚ ገይሮም ልቦም ኣይመትረሩን እሞ ልቦም ክፈተሎም ንዓኻ ከምልኹ ክድሕኑ ኢሎም ክጽልዩ ምስ ሰምዕዎም እዚ ንዓና ይጽልየና ዘሎ ንሕና ንቕጥቅጦ ንሕና ንድርብዮ ንሕና ንሰዶ ስለዚ ንሕና ዘይበጻሕናዮ ምስጢር ኣሎ ማለት ኢሎም ተመሊሾም
انتاي علامة خانتا إدلاي كامس بلو أنا دوا ناتز تبجوكم نتمدحن إيس كريستوس كتقبلوا ومزل على ما هويت كترخوا بيه سلازي دحر 10 عامات تعقستهم ريو እግዚአብሔር لكع كمتي قال أملاخ وأي فرح من نجار أكوي ذكر صادق لعلم يهلو وأي فرح من نجار أكوي ما ذكرت صادق نزل عالم ينبر كفؤ ورخ أي فرحني له ن10 عامات كتكتكات ن10 عامات كتسقوق قليل نجار أي نبرن دحر 10 عامات جن صاموهم فريو أتميقهم أمينهم أتميقهم أنسيهم في تخريستيان هانيزون كمرحوهم كلو أبا زبل وداسيه سالخان أملاخ فليتنا يو سالخا سالخان أملاخ فليتنا يو إلهم كمسجنوا مسجمرو وداسيه كنتو خيكونهم كبري كاب أملاخ كيتوفو أم أنتي نتهاجر باريخهم نبتا أملاخ زمرحو كيدوم كل جزية سيطان كافتنا أي عرفني حدا معالت جن كسرلي وخلو فرق ليتي كبيد رأي ريو تزرئي ورأيك أنتايو قبل نحن ترقبي كوحتا دحر قرب سانيحو خاء أبكر مي أماسيو كتفاء يريو مالتي أي سنبدون اتمالغت قليل كم زي كونا خاء بشللتنا تاي رأيون أمثالي معرف 28 كسر حدن تايبل صادقان كم شدن عم بساي توعيب بجهاتكم نرى يقريتها نتزر أي ورأي نمرقاز نابت بقال حموش دش عمت زمسوا بقدسنا تنبر قال 10 عمت زخون حبتم أبدان برناقل مسكدو أبدان برناقل أيضا حتم سلازي تزرعي وقبل سيطان مخانو تازتو حتى ترقبي حبتم مخانا الرقاقيسهم እግዚአብሔር ግን ምልክት ደሓን ስለ ዝሃቦም ሓንተታ ተስፋ ኣብ ቅድሚኦም መሲኡ ከተፍኣ ምስ ረኣዩ እግዚአብሔር ሞገስ ከም ዝህቦም ኣረጋጊጾም ብዛዕባ ኣብ ደርበናግል ከይዶም ክሓቱ ከለዉ ምስ ሓደ መነኮስ ኣብ ውድቀት በፂሓ ግብራ ምስ ተፈልጠ ከዓ ካብ ዝገዳም ጠፊኣ ንከተማ ኣትያ ኢሎም ኣብ ከተማ ኣትያ ብኸመያ ትነብር ኣብ ምንዝርና ህይወት ኣምላኽ ይቕረ ይበለልና ኢሉ ኣብ ዘላተ ኩሉ ምስ ፈለጡ ዝኸበርኩም ህዝበ እግዚአብሔር ብዙሕ ግዜ ናብ መረረ ናብ ፀርፊ ናብ ካልእና ንኸይድ زارقمت قلعة إذا سد قلعة كم زمس جبرة كم زف فترة تومنا إجزابير سبات جن كم واي بلونيهم معناته بحرنا كريستوس يوم حزوم كريستوس أب حياتنا بدخامنا خمي جبرو خمس قبلنا يحسبوا يوم فلتيهم سلاز خمي جرى يخمل سازل النيل من أقوس كيدوم تخيدوما كرخبواي كلني سلاز انتايم جروم بقلي تخاريهم نقل لمينهم ناي منكو سنوهم كدان قبعهم نسألوهم دربيهم ناي علما وخدان تخدينهم نابتن الساب من زرنات نبرو لزالله هوت نابو كيدهم عاو مسكدو نتنزس رحوان دلالو خيدهم نخمز السب مسألة سب مساقا حدر داليوم وكندي خفل زلني لهم حديثهم كندي زخد كفل عليكا مستبهلو كندو خفيلهم علما ومسيلهم نابتن الساب زلاتهم هاتيهم እግዚአብሔር ዘስተውዕሉ እምሮ ይሃበና በሁሉ ነገር ስለዝተለወጣ ንሳን ታያ ተጽበዘላ ብዓለማዊ ነገር ናይ ርክሰት ነገር ደልዮም ናብ ኣዝመጽ ዘሎ መንእሰይ በጽሒ እዩ ዝመስላ ምስኣተው ግን ገዛ ዕፅዋ ኣቢሎም ገጾም ክፍት ኣቢሎም ስለምንታይ ኢኺ ነቲ ማሕደር መንፈስ ቅዱስ ዝነበረ ህይወትክስ ማሕደር ኣጋንንቲ ገይርክዩ እዩ سلازي سنبيدا مس ودقت اما حجد اب كمز قداي وديق مس بلتهم اجهوي تراي تملسي املاخ نعنانا حتى انكبليو كاب سمايا سمايات وريدو نحنا صلاه كلنا مسقلو تبجنا سلازي تدم
ካብቲ ዘጋግየ ክዘት ሓተክ ዲያብሎስ እምበር ንስኽስ ብቅድስና ክትነብሪ ኢኺ ምስ ኣምላኽ ወሲንክ ምስ ኣምላኽ ትነብሪ ኢሎም ካብኡ መሊሶም ኣነሲሖም ኣብ ቅድስና ብትሕርምትን ምጾምን ኣብ ቅድስና ድሕሪ ንስሓ ድሕሪ 10 ዓመት በዚ ሎም መዓንቲ ኩሉ ዕዮኦም ፈጺሞም ብሰላም ናብቲ ዝጽበይዎ ሙሉእ ዕድሚኦም ዋጋ ዝኸፈልሉ ሃገረ ቅዱሳን መንግስተ ሰማያት ነብሶም ኣዕሪፉ እዩ ክብሪ ንዝኽርስሙ ይኹን ስለዚ ኣቦታትና ቅዱሳን ኣቦታት ወበዛቲ ዕለት ክትብሎም ኮላ ካብ መከሮኦም ካብ ተስፍኦም ካብ ትዕግስቶም ካብ ዓቕሎም ብስጋ ይኹን ብመንፈስ ደቅና ክጋገዩ ከለዉ ብፍቕሪ ክጋገዩ ከለዉ ብትሕትና ክጋገዩ ከለዉ ብጥበብ ከመይ ገርና ክነረድኦም ከመይ ገርና ክንመልሶም ከም ዘለና እዚኦም ምሂሮምና ስለዚ ኸ እዩ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 13 ቁፅሪ 17 ነቶም ቃል እግዚአብሔር ዝነገሩኹም መራሕትኹም ዘክርዎም ኢሉ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም ኣሰኣሰር እምነቶም ሰዓው ስለዚ ንስሓ ካብ ዘይደልዩ ሚእቲ ጻድቃን ብሓደ ዝንስሕ ብሓንቲ ትንስሕ ነፍሲ ኣብ ሰማያት ኣብ ጉባኤ ቅዱሳን መላእኽቲ ዓብ ሓጎስ ዝኸውን ኢሉ እግዚአብሔር ካብ ዕንቅፋት ክንጥንቀቕ ዕንቅፋት ኣብ ዘጋጥመና ኸ ቀልጢፍና ክንስሕ ኣልቦ እምሰብእ ዘይአብስ ወኣልቦ እምሰብእ ዘይጠይስ ኢሉ ሰብ ኮይኑ ዘይሓጥእ የለን ኢሉ ሰብ ኮይኑ ሓጢአት ዘይፍጽም የለን ዕንጨቲ ኮይኑ ኸዓ ከይተኸኸ ዝነድድ የለን ኢሉ ሐዋርያ ዮሐንስ ኣብ ቀዳማይ መልእኽቱ ኣብ ቀዳማይ ምዕራፉ እንታይ ይብል ወለእመሰ ንብየ ይኣበስነ ሓሳውየ ንረስዮ ወቃሉኒ ይሃሎ ሃብየነ ኢሉ በደል የብልናን በደል ኣይገበርናን በደል ኣይንገብርኒናን ተበልና ሓሳው ንገብሮ ቃልውን ኣባና የሉን ኢሉ ወለእመሰ ነገርነ ወኣመንነ ኃጢአተነ ምእመን ውእቱ ወጻድቅ ከመይ ይህድግ ለና ኣበሳነ ኢሉ ኃጢአትና እንተተነገርና እንተተናዘዝናሉ ግን ጻድቅን ለዋህኒ እሞ ካሓድገልና እዩ ስለዚ ከምቲ ንሶ ኣብ ብርሃን ዝነበሮ ደቂ ብርሃን ምእንቲ ክትኮኑ ኣብ ብርሃን ተመላለሱ ኢሉ ክብሪ ንዝኽርስሙ ይኹን ነዚ ጉባኤ እዚ ነዚ ግዜ ዝሰርዓልና ኣምላኽና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ በረኸትን ረድኤትን ናይ ኣቦና ኣባ ብርሃን መርዓዊ ምስ ኩላህና ይኹን ታሪኾም ገድሎም ከነውሪ ጥራይ ዘይኮነ ብግብሪ ኣሰኣሰር እምነቶም ክንስዕብ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ንመልእኽቲ ቅድስቲ ቤተ ክርስቲያን ጸኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ باسم قدوس سمك بنصح لنا بنصح لنا أبزور يا مقدسك نركبالونا نركبالونا لدت بيتلهم تنكت يوردانوس ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍሲ ድሕነ ስጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕኻ ብሰማይ ብምድሪ بسماي بمدري
እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልአኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ለእግዚአብሔር በሰማያት ስብሃት ለእግዚአብሔር በማያት ወሰላም በስምረቱ ለሰብ አሜን ሃሌሉያ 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 አሜን ሃሌሉያ በሰላም በምስምረቱ ለሰብ አሜን ሃሌሉያ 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 አሜን ሃሌሉያ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ሰላም በምድር ስምረቱ ለሰብ ሃሌሉያ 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 አሜን ሃሌሉያ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ አሜን ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብ አሜን ሃሌሉያ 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 አሜን ሃሌሉያ መለኮት ማይደረ መለኮት ማርያም ብዙሃን ማርያም እመብዙሃን ማርያም እመብዙሃን ማርያም እመብዙሃን ማይደረ መለኮት ማይደረ መለኮት ማርያም እመብዙሃን ማርያም እመብዙሃን ማርያም እመብዙሃን ማርያም እመብዙሃን ማይደረ መለኮት ማይደረ መለኮት
ማርያም እመብዙኃን ማርያም እመብዙኃን ማርያም እመብዙኃን ማርያም እመብዙኃን ነፍስ ናብኣምላኽ የማቁባ አይዳወ የልዕልና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕልና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕልና ባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ኣይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ ተቐበለ እግዚአብሔር ይቀበለልና። ሰማዕናዮ ቃሉ ድማ ኣብ ልብና ሓዲሩ ናብ ቅድስና ዝመርሕ ይግበረልና። ሰናይ ቃል ተማሂርና ኢና እሞ ክንነብረሉ ድማ እግዚአብሔር ይሓግዘና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ድለይ ክትረኽቡ ለምኑ ክወሃበኩም ማዕፆ ኳሕኳሓብሉ ክኽፈተልኩም ኢልካና ነዚ ኣሚንና ኢና። ኣብዚ ተስፋ ገርና ኢና ኣብ ቤትካ መፂና ንልምን ንፅውዕ ንምህለል ዘለና እሞ ከም ቃልካ ግበረልና። ጾም እዚ ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና። ካብ ልምዲ ወፂና መንፈስካ ተመሪሕና ብእምነት ተመሊእና ክንጸሞ እሞ ሰማያዊ ጽድቅን ምድራዊ በረኸትን ሰላምን ክንረኽበሉ ስኻ ሓግዘና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ንሃዋርያት ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ጾምን ጸሎትን ሱባኤን ግበረልና። ኣምላኽና እንሓተካ እንሓስቦ እንደልዮ ድማ ዘይጠቅም ንግዚኡ ዘይኮነ ሰማያውን መንፈሳውን ዘለዓለማውን ክኸውን ድማ ስኻ ሓግዘና። ከምቲ ትልምንዎ ይትፈልጡን ኢኹም ዝተባህሉ ደቂ ዘውዴዎስ ከምኣቶም ኮይኑ ይኸውን እንታይ ንልምን እውን ክንፈልጥ እስኻ ብርሃልና። ዘይጠቕመና ከይንልምን ጠቕመና ዘለዓለማዊ ምሳኻ ዘተዓርቐና ገጽካ ዘሪአና ኣብ መጽሓፍካ መጽሓፍ ህይወት ኣስማትና ዘመዝግበና ሓሳብ ክንሓስብ ስኻ ሓግዘና። ቅዱስ እግዚአብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበና። ኣብ ሕማም ዘለዉ ስማቶም ንፈልጦም ዘይንፈልጦም ብጸሎትኩም ዘኩርና ዝበሉና ስኻ ስማቶም ትፈልጦም ኣበይ ምህላዎም ትፈልጥ ሕማሞም ትፈልጥ ኢኻ እሞ ንኹሎም ብፅሓዮም ስቓዮም ኣቕልል ስባሮም ጸግን ሕማሞም ፈውስ ኣብ ሓዘን ዘለዉ ሓዘኖም ደብስ ነዝዓረፉ መንግሥትኻ ውርሶም ጠሚዮም ጸሚኦም ዘለዉ ንስዓዮም ብስጋብ ነፍሲ ተኣስሩ ፍትሓዮም ፋሕ ዝበለ ኣክቦም ሰማያትካ ኸፊትካ ዝናም ጠሊ ዝናም ሻይ ዝናብ በረኸታን ዝመልና ዝወለድናዮም ኩሎም ባሪካ ቀዲስካ ኣብየልና። ቅዱስ እግዚአብሔር ኣምላኽና ወዲ ሰብ መወዳእቱ እንተጸበቐ ይመ መወዳእታ ኩሉና ጸብቐልና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና። ሰላም ኣውዒልካ ንኣኻ ንመስክነካ ሰላም ከተሕድረና ድማ ንምዕቆበካ ከምዚ ናብ ቤትካ ብድሓነ ሰላም ዝኣኻኸብካና ነናብ ቤትና ምኻድና ድማ ድሓነ ሰላም ግበረልና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን
ዕለት እንጀራና ለማህበና አናን ዝበደልና በደሎም ከም ዝሓደግና ሎም በደልና ንዕሳና እንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ኃይልን ክብርን ዘለዓለምናት ካኢማ አሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ሕልና ኸደንገል ይኺ ብስጋኹን ደንገል ይኺ አደይ እግዚአብሔር ጽባኦት ጎይታ ሰራዊት ሰላም ለክለሁ ንስኺ ካብ አንስ ብርኽቲ ይኺ ፍረከርስኹም ብርኺ ኦምል ተጸጋ እግዚአብሔር ምሳኺ ይወፍስት ደስ በልኪ ኃጢአትና ክሰርየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረግጂና አምላክን መድኃኒት ኢየሱስ ክርስቶስ ካኒ ጋጋና ሰራያት ያደምሳሲ አበሳ ወልዱ ለብሩ ከሳቴ ብርሃን አንተማ አብየ ካናት ወይ ዲያቆናት ኡራን ሳርጎ ጻናት በበስምክም ኩንፍታኑን ጻህነ ይረሰን እስኩላን ሰማያት እግዚኦ መሐረነ ክርስቶስ መልአሰት ተኸልተ እግዚኦ መሐረነ ክርስቶስ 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 ከምኡም በእንተ እግዝእትነ ማርያም መሐረነ ክርስቶስ መልአሰር ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን أبلع أبلع كلكمن أبلع لزبيتزن عصفن دربن كويني ورد كبرن مسكانان أملاخيخون زيابيري قبلو أب سماي عرق صباح ناينكو إزلنا مالتيو كاب ساعت شدشته سابت شعته كاب سونيك ساب عربي نايمشت قدام سنبد ما نكو مالتي ما تمزت عملنا نكو مصينا صلوة مهلا كنساتف دما بيت كريستيان تعدم سلخ